በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም ከመይ ቀኒኹም ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልክዎን ዝቐነኽዎን ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሐምለ ዕለት 7 ናይ ዕለት 7 ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር። ካብ ኩሉ ክፉእ ዘበለ ክትንሕኑ ንቅዱሳን ተማሕፀኑ ኣሜን። ምሕረትን ቸርነትን ለዋህነትን ኣምላኽነትን ናይ ኣጋእዝተ ዓለም ስላሴ ድማ ምስኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወላዲተ አምላክ መብርሃን አደይ ልሳን አንደበት ኩነኒ። እንኳዕ ናብ ኣጋእዝተ ዓለም ስላሴን ቅዱሳን ኣቦታት አብርሃምን ኣባ ሲኖዳን ኣባ ጊዮርጊስ ዘጋስጫን ዓመታዊ በዓል ብሰላም ኣብፅሐና ኣብፅሐኩም ኣሜን። ስሉስ ቅዱስ ብሓድነት ምንታዌ ወይ ከዓ ክልተነት ብሰለስትነት ርባዔ ኣርባዕተ ዘይብሎም ናይ ዘለዓለም ኣምላኽ ናይ ፍጥረታት ኩሉ ፈጣሪ እግዚአብሔር እዩ። ኣብ ወልድ መንፈስ ቅዱስ ብስም በአካል ብግብሪ ሰለስተ ብባህሪ ብህልውና ብፍቃድን ሓደ እዮም። በዚ ጊዜ ተረኺቦም በዚ ጊዜ ይሓልፉ ኣይበሃልን። ምክንያቱ መጀመርታን መጨረሽታን ንሶም እዮም። ርህሩሃት ስለ ዝኾኑ ብናይ ሓደ ስርዓት ቅድስቲ ስላሴ ንብሎም። ንዝጸልእዎምን ንዘይኣምንዎምን ኣይጸልኡን። ንዝፈትዎም ግን ዕፅፊ ድርብን ይፈትዎም። ናብ ቤቱ መጺኦም ድማ ይሓድሩ። ካብ ናይ ፍጥረታት ወገን ድሕሪ እመቤትና ቀጺሉ ክንዲ ናይ ኣባ አብርሃም ዝኣክል ብስላሴ ዝተፈትወ ፍጡር የለን። ኣቦና ቅዱስ አብርሃም ናይ ሕያውነት ኩሉ ኣቦ እዩ እሞ ኣብ ኬብሮን ኣብ መምሬ ኣብ ትሕቲ ገረብ ንስላሴ ተቐቢሉ ኣአንገደ። ስላሴ ኣሃዚ ዓለም ንዓለም ኣብ ኢዶም ዝሓዙ እዮም። ነገር ግን ብፍቕሪ ንዝደልይዎም ብፍቕሪ ይመፁ እዮም። ኣቦና አብርሃም ኣብ 99 ዓመት ኣዴና ሳራ ድማ ኣብ 89 ዓመታ ንስላሴ ኣብ ድንኳኖም ኣአንጊዶም። አብርሃም እግሮም ሓፀበ ኣቤት ትዕድልቲ ኣብ ሕቁ እውን ሓዘሎም። ድንቂ ኣቦ ምሳሖም እውን ኣቕረበሎም። ከም ዝበልዑ እውን በታ ዕለት ድማ ናይ ይስሐቅ ውላድ ኣበሰርዎ። ቅድስቲ ሳራ ድማ ሰሓቐት። ስላሴ ምንቲ ኣስሓቃ ለሳራ ለባህቲታ ኢሎም ድማ ስለ ዝነበሩ በዚ ምክንያት ይምባር ይስሐቅ ዝተባሃለ። ንስላሴ ዘአንገደት ድንኳን ሓይመት ወይ ከዓ ናይ ድንግል እመቤትና ማርያም ምሳሌ እያ። ኣብ ልዕሊ ድንግል ኣብ ለኣጽንኦ መንፈስ ቅዱስ ለኣጽንሖ ወልድ ብዝተፈላለየ ኣካሉ ብስጋዊ ኣብኣ ስለ ዘዕረፉን ዝሓደሩን። ዓብይ ኣባ ሲኖዳ ድማ ናይ ባሕታውያን ኩሉ ሓለቓ ዓብይ ቅዱስ ሲኖዳ ኣብ 400 ክፍለ ዘመን ዝተወልደ ኣብ ህፃን ኣድኡ ከሎ መላእኽቲ ብሰይፊ እሳት ዝሕልውዎ ዝነበሩ ናይ ዕብየት ትንቢት ዝተነገረሉ ገና ከይተወልዱ ስውራት ኣቦታት ዝሰገድሉ ኣብ ህፃን ሰብነቱ ጾሙን ጸሎትን ዝጀመረ ናይ ቁልዕነቱ ቁርስን ምሳሑን ንዝሰኣኑ ንነዳያን ዘካፍል ዝነበረ ኣብ 9 ዓመቱ ድማ ኣብ በረኻ ዝመነነ ናይ ኣባ ኣብጎል ደቀ መዝሙር ዝኾነ ኣቦ እዩ። ክምንኩስ ከሎ ድማ ብናይ እግዚአብሔር ትእዛዝ ናይ 3 ደቂቅ ኣስኬማ ናይ ኤልያስ ቆቢዕን ናይ መጥምቁ ዮሃንስ ቅናትን መዕጠቂ ካብ ዘለዎ መላእኽቲ ኣምፂኦሙሉ መንኮሰ። ንዓለም ሙሉእ ብጸሎቱ ዝሕሉ ዝነበረ ንናይ ግብፂ በረኻ ብብርሃን ዝመልአ በርካታ ድርሰታት እውን ዝደረሰ ብዘይ ምቁራጽ መዓልቲ ንልዕሊ 100 ዓመታት ምስ ጎይታና ክርስቶስ ዝተዘራረበ ደመና ተጻዒኑ ዝኸይድ ዝነበረ ብዘይ ዕረፍቲ ድማ ን111 ዓመታትን 2 ወርሕን ፈጣሪኡ ዘገልገለ ኣቦ እዩ። በዚ ምክንያት ሓደ መዓልቲ ገዳማውያን ኩሎም እንዳሰምዑ ከምዚ ዝብል ቃል ካብ ሰማይ ወፀ። ሲኖዳ ተሰመይከ አርሲመትሪዳ ሲኖዳ አርሲመትሪዳ ኮነ ማለት ድማ
ናይ ኩሎም ባሕታውያን ሓለቓ ኮይኑ ተመሪጹ ማለት እዩ። እዚ ቅዱስ ናይ ጎይታና እግሪ እንዳሓፀበ እውን ይሰቲ ነበረ። በዛ መዓልቲ ኣብ 120 ዓመቱ ጎይታና ወሪዱ ከዕርጎ ከሎ ኣቡነ ኪሮስ ዓቢ ምሰሶ ዓቢ ዛፍ ወደቐ ኢሎም በኸዩ። ሲኖዳ ማለት ሰናይ ሰብ ማለት እዩ። በረከተ ምሕደረና አሜን። ከምኡ ድማ ኣባ ጊዮርጊስ ዘጋስጫ እዚ ዓቢ ኢትዮጵያዊ ሊቅን ጻድቅን ዝተወልደ ኣብ ወሎ ኣብ ውሽጢ ጋስጫ ብ1358 ዓመተ ምህረት እዩ። ካብ ንእስነቱ ትምህርቲ ምርዳእ እምቢ እኳ እንተበሎ ብልቦናኡ ግን ቅኑዕን ተኣዛዝን ነበረ። እቲ መምህር ትምህርቲ ኣይርድኦን ወዮ ውሰድዎ እንተበሎም ናይ እግዚአብሔር ስለ ዝኾነ ግን የገልግለኩም ኢሎም መለስዎ። ግፍዑ ዝተመልከተ ኣባ ጊዮርጊስ ንእመቤትና ካብ ልቡ ይፈትዋ ስለ ዝነበረ ይምሕፀና ነበረ። ቀትሪ ቀትሪ ነቲ ገዳም ክሕግዝ እኽሊ ክጥሕንን ከፋጭን ሲከካን ረሃፁ ከፍስስ ውዒሉ ለይቲ ድማ ክጽሊ ይሓድር ነበረ። እኽሊ ክጥሕኑ ማለት እዩ። እመቤትና ድማ ጸሎቱ ስለ ሰምዐት ንቅዱስ ዑራኤል ኣኻቲላ መጸቶም እሞ ብንጹሃት የኢዳ ባሪኻ ምስጢር እውን ነገረቶ ወነገረቶ 5 ቃላተ ከም ዝብል ጽዋዓ ልቦና ኣስተያቶ ተሰወረቶ። ካብዛ ሰዓት ጀሚሩ ኣባ ጊዮርጊስ ዘጋስጫ ፍጹም ተለወጠ። ኣብ ልዕሊ ጽድቁ ናይ ሊቅነት ካባ ደረበ። ንቅዱሳት መጻሕፍቲ ክትንትን ንመናፍቃን እውን መልሲ ከስእኖም ጀመረ። ዝተርጎሞን ዝተንተኖን ከይወሰኽካ 41 ድርሰታት ደረሰ። መጽሓፈ ሰዓታት፣ መጽሓፈ ምስጢር፣ ኣርጋኖን፣ ሆሃተ ብርሃን፣ ውዳሴ መስቀል ወዘተ ናቱ ድርሰት ነበሩ። ስለ ሃይማኖት እውን ጠበቃ ነበረ። ስለ ቅድስናኡን ውዕለቱን ናይ ኢትዮጵያ ኦርቶዶክስ ተዋህዶ ቤተ ክርስቲያን ከምዚ ኢላ ትጽውዖ ሊቀ ሊቃውንት፣ በላዒ መጻሕፍት፣ ዓምደ ሃይማኖት፣ ዳግማዊ ቄርሎስ፣ ጠቢብ ወማእምር። እዚ ጻድቅ እዚ ካብ ዝውለድ ኣብ 60 ዓመቱ ኣብ ብ1418 ዓመተ ምህረት በዛ መዓልቲ ዓረፈ። ኣባ ጊዮርጊስ ዝተወልደን ዝዓረፈን ሓምሌ ዕለት 7 እዩ። በረከተ ምሕደረና አሜን። ናይ ስላሴ ቸርነት፣ ናይ አብርሃም ሕያውነት፣ ናይ ኣበው ኣባ ጊዮርጊስን ኣባ ሲኖዳስን በረከት ምስኩላትና ይኹን። ሓምሌ 7 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱሳን አብርሃምን ሳራን ንስላሴ ዘአንገዱ፣ ብስራተ ልደተ ይስሐቅ፣ ዓቢ ኣባ ሲኖዳ ናይ ኩሎም ባሕታውያን ሓለቓ፣ ኣባ ጊዮርጊስ ዘጋስጫ ሊቀ ሊቃውንት ኢትዮጵያዊ ናይ ሃይማኖት ምሰሶ፣ ቅዱስ አግናጢዮስ ዘአንጾኪያ ምጡእ ንኣንበሳ፣ ኣባ መቃርስ፣ ኣባ ኣግራጥስ ከምኡ ድማ ባዕሎም ኣጋእዝተ ዓለም ስላሴ። ወርሓዊ በዓላት ድማ ኣባ ዳንኤል ዘገዳም መሲሓት፣ ኣባ ባውላ ገዳማዊ፣ ቅዱስ አትናቴዎስ ሐዋርያ። እግዚአብሔርም ኣምላኽ ንኣብርሃም ተስፋ ክህቦ ከሎ ካብ ስሙ ዝዓቢ ዝምሕለሉ ካልእ ስለ ዘይነበረ ብሓቂ ክባርኸካን ካብ ዝሐካን እየ እናበለ ብስሙ መሓለሉ። ኣብርሃም ድማ ብትዕግስቲ ተጸቢዩ ነታ ተስፋ ረኸባ። ጸጋ ጎይታ ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምስ ኩላትኩም ይኹን አሜን። ቆሮንጦስ ምዕራፍ 13 ፍቕዲ 14 ይብል። በረከት ቸርነት ምሕረት ናይ ኣጋእዝተ ዓለም ስላሴ ምስ ኩላትና ይኹን አሜን። ከምኡ ድማ ናይ ዕለት 8 ሓምለ ንቕጽል። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። አቡነ ኪሮስ ጻድቅ ወላዲት አምላክ ኣደይ መብርሃነይ ልሳን ኩነኒ። ሓምለ 8 በዛ መዓልቲ እዚኣ ኣብ በረኻ ምዕራብ ዝነብር ዓብይን ክቡርን ኣቦ ኣባ ኪሮስ መዘክርታ ዕረፍቲ እዩ። እዚ ቅዱስ ድማ ንጉስን ዓብይ ተወዶስዮስ ሓው እዩ። ንንጉስ ዓብይ ተወዶስዮስ ሓው እዩ። ወዲ ሓደ ንጉስ ዮናኒ ግብፃዊ እዩ። ኣቦኡ ኣብያ ኣዲኡ ድማ ኔናስራ ይበሃሉ። ወለዱ 40 ዓመት መኺኖም ምስ ነበሩ ኔናስራ መንታ ኣወዳት ወለደት። ነቲ ዓብይ ተወዶስዮስ ነቲ ንእሽቶ ድማ ዲላሶር ኢላ ሰመየቶም።
بصبغ التعبابية خاء أعبيتهم أبوه مسموته تيودوسيوس دما أب زفان أبوه تقميتو منجستي أبوه ورثه ديلاسور دما نحاو كاب اتي ناي أبوي هابتي بصحيتي كفلني بولو تيودوسيوس جنا اتي ناتكا ناتي إيو أمو أب تحتي دلايكا وساد إلو ملسلو انتو خانا ديلاسور نتي قويتانان أملخنان مدحينان إيسوس كريستوس نسب كل عالم ربيحس نفسه انت تفقى انتي تغمو سبك بيزا نفسه انتي زي مهابة يبل أب ماتيوس معرف 16 فقدي إسان حمشتن سلسمة إلو أبايتي أحوات أحات أبو عدى سبيتي ولد قره زحادقة كل مئتي عصفي كركب إيو نايزر عالم هيوتون كريستوس إيو زبولن تردئو بصموا ليتمنينو كدا أب حانتين اشتو بعت دما تقمت متحافة سنكسار دما أبتي هاقرو زفتصم زنبرا حما أسرح رئيو كم زمننا يناقر أبتا بعتي عسرت معلتي مسأل حدما قناع منفس قدوس كيروس أبو بزحات منوكسات كتكون إخا سرنايك كسمرلكا مالت سرنايك سمرلكا مالت صدقي كفريلكا كرداد كمحاولكا بصلتك خاء حاتيات كحدك مالت يمو نب اتزرئيكا بعتتات كيد أبو دما حدا منكوس كتركب خابلو أو نكيروس كا كمتي منفس قدوس زعززو ناب اتي سنقرو بعتتات كدا أب اتي بعتتات دما أزي قروم زخونت سقا منفس قدوس زمالو سأقرر رأسي كساب اقرو زبطحة أبا بابونودا استبهاله بحتاوي صنحو أخبيرو دما بسناي تقبلو كني إلولو كا منكسنا ألبسو أبونا بابونودان أبونا كيروسن أبتي بوتا بصنع قدلن تحرمتن صلاتن سجداتن تتأميدهم كنبرو نكلو نقلتي أم منفس قدوس سماوي حبستي مقبوم نبرا انتو خنا سيطان زحادرو منكوس منفساو سب مسيلو نبعتم آتيو نتاقورا سماويت حبستي سريقو سلازو وسدا بزي እግዚአብሔር ስለተቆጣዐ حبستي كاب سماي مراد دو أبلا أبا بابونودان أبا كيروسن بتي زوردم فتنا تسفا خيقورصو ناب እግዚአብሔር እናጸለዩ እንከለው ግና أبا بابونودا በአንበሳ ተሰብረ እቲ ነታ حبستي سريقو ዝወሰዳ መነኮስ ከአ ናብ ገዳም አስቀጥስ ከይዱ አጣቆሰ أبا مالتيو أتم محبر كا انتاي قد شكا إلهم مسقسطو أبيتو خيدو حافيرو تحاني قموته نفس دما نفسي الوردت أبنا كيروس ننفسي إذا سراقي نمدحانن أموتا أبا بابندا كغلص ألون سسا معلتي بخودو أب مدري دكسا سقاو تود أعصمتو كم عصوات قدام كونه مدحرئي قويتانان أملخنان مدحينان إيسوس كريستوس دما مصيو دهسسو مو كلن تنعو تحدثه بزعبا موت أبا بابونودا دما إيسا ما أكنو زي بي مصحف بصو بإسي زا أملاكو قصصو بدي بمدر زبل كذكر نقرأ مو ننفسي اتسالاقكا محيرالكا ألخو بولو بدحرئي أون موت صادقانن موت حاتانن بخمي أقباب كم زفصم تزاويرو كم زرئي قبرو كابو ندحار كا أبونا كيروس بزح قدلتات صوم صلاتن سجداتن أزوترا حدا وان دبره باسات ناب استبهالت بيت كريستيان أتو سلام لكي قدست بيت كريستيان إلهم دما أب قدم سئلي قدست دنجل مريم بزح نوعو شوعات تميتي اون سجدو دحر قدست دنجل مريم دما كمزي إلى ملست اللهم يا أخلك قاشا إخا أبتي أعصمتي أبوتات كازلو تقمت كابو أي تحلف بولتو أبو الناس الليك نبر كالدما قدست دنجل مريم ترأيتو أب مزقب محرتن دحنتن تمزقب كإخا إلى دما أصنعتهم كابو حليفهم أبتي دبر باسات تستبهالت بوتا سسان 5 عمس تقمت 10 عمس زحممة 15 عمس نايتا قدام منكوسات زي بصحوه ملائكت تراي زحلوه حدا دخا منكوس رخبو ازي منكوس ازي دبلما ود نغوس نبره امو أبونا كيروس كاب صعر موت نخعرف صليلو እግዚአብሔር ድማ ጸሎቱ ሰሚዑ ነታ ነፍሲ እቲ መንኮስ መላእክቲ እናዓጠኑ
ናብ ሰማይ ክዕርግዋ እንከለዉ ረአየ። ብድሕሪዚ እግዚኣብሔር ነቶም መነኮሳት እታ ገዳም ብዓረባውያን ወረርቲ ኣቕተሎም። ኩሎም ከዓ ካብ ፍቕሪ እግዚኣብሔርን ፍቕሪ ሰብን ዝረሓቑ ስለ ዝነበሩ ብመላእኽቲ ጽልመት ተወሲዶም ናብ ሲኦል ወረዱ። ኣቡነ ኪሮስ ነዚ ምስ ረአየ ግና ነዞም ስሑታን እዚኣቶም እግዚኣብሔር ብነፍሲ ምእንቲ ክምሕሮም 40 መዓልትን 40 ሌሊትን ጾመን ጸልየን። መልሲ ምሕረት ስለ ዘይረኸበ ከዓ መሊሱ ብዝባኑ ኣብ ርሱን እምኒ ስጋኡ ከም ጥቡስ ዓሳ ክሳዕ ዝመስል ናብ እግዚኣብሔር ተማህለለ። እዚ እውን ናይ ምሕረት መልሲ ስለ ዘይረኸበ ብኸብዱ ናብቲ ርሱን ደቀሰ። ክልቲአን ኣዕጽምቱ ኣዒንቱ ዓዊረን ምርኣይ ክሳዕ ዝስእና ኮነ። ኣብዚ ግዜ እዚ ድማ ኦ እግዚኣብሔር ንስኻ መፍቀሪ ሰብ ኢኻ፣ ኣብ መስቀል ደምካ ዘፍሰስካ ምእንቲ ሓጢኣት ሰብ ደኣ እምበር ንስኻ ሓጢኣት የብልካን። ስለዚ ድማ ምእንቲ ዝፈሰሰ ደምካ ኢልካ ነዞም ስሑታን መነኮሳት ክትምሕረለይ እልምነካ ኣለኹ እናበለ ጸለየ እሞ እቲ መዓቱ ዝረሓቐ ምሕረቱ ዝበዝሐ ኣምላኽ ከዓ ነቶም 798 ዝኾኑ መነኮሳት ከም ብሓድሽ ተንሲኦም ኣብ ገዳሞም ተመሊሶም ከም ዝንስሑን ምሕረት እግዚኣብሔር ከም ዝሰብኩን ገበሮም። ኣቡነ ኪሮስ ነቶም ካብ ሞት ዝተንስኡ መነኮሳት ልብኹምን ሕልናኹምን ኣይተትርሩ፣ ፍቕሪ ወርቅን ብሩርን እውን ኣይሃልኹም፣ መብልዕን መስተን ኣይትፍተዉ፣ ጋሻ ንምቕባል ተቐዳደሙ፣ ንሕዙናት ናዘዙ፣ ንሕሙማት ብጽሑ። እዚ እንተገድኣ ጌርኩም ጸላኢኹም ዲያብሎስ ክሓፍር እዩ፣ ኣብ ልዕለኹም ድማ ዝኾነ ዝኸሶ ነገር ኣይክረክብን እዩ እናበለ መዓዶም። ቅዱስ ኣቡነ ኪሮስ መፍቀሬ ጸሎት ስለ ዝነበረ ን40 ዓመት ኣብ መሬት ወዲቑ ምስ ጸለየ ኣብ ልዕሊኡ ሳዕሪ በቂሉ ነበረ። ካብዚ ዝተበገሰ ድማ በዓል ቅኔ ከምዚ ኢሉ ጉባኤ ቅኔ ተቐነየሉ። ዕቀብ ኪሮስ ሳዕረ ገዳማት ልብስከ ጣዋ ማትያስ ኣምጣነ ይበልዓ ለከ። ትርጉሙ ድማ ኦ ኪሮስ ጣዕዋ ማትያስ ምእንቲ ከይበልዓልካ ሳዕሪ ገዳም ዝኾነ ክዳንካ ሓሉ ክኸውን እንከሎ ምስጢሩ ድማ ኣቡነ ኪሮስ 40 ዓመት ተዓጺው ኣብ መሬት ወዲቑ ኣብ ገዳም ክጽሊ እንከሎ ሳዕሪ በቂልዎ ነበረ። ሓዋርያ ማትያስ እውን ኣረማውያን ሳዕሪ ብኣፉ ኣብሊዖምዎ ስለ ዝነበሩ በዓል ቅኔ ታሪክ ምስ ሳዕሪ ኣመሳጢሩ ንኽልቲኦም ተቐኒሎም እዩ። ኣቡነ ኪሮስ በስተጋድሎ ጎይታናን ኣምላኽናን መድሓይናን ኢየሱስ ክርስቶስ ብዙሕ ቃል ኪዳን ሃቦ። ዕለት ዕረፍቱ ከም ዝቐረበን ዝቐብሮ ድማ ኣባ ባውላ ዝበሃል ምዃኑ ነገሮ። ብድሕሪ እዚ ድማ ኣብ 68 ዓመተ ምህረት ምንኩስናኡ ካብ እዚ ዓለም እዚ ብዝማሬ መላእኽቲ ብኽብሪ ነፍሱ ካብ ስጋኡ ተፈልየት። እንሆ ከዓ ብመሰረት እቲ ሽዑ ዝተውሃቦ ቃል ኪዳን ቤተ ክርስቲያኑ ኣብ ዝተሃንጸሉ ሕሙማን ዝፍወስ ጸበል እናፈልፈለ በቲ ተኣምራታዊ ገድሉ ተኣምራት እናተገብረ ክብሪ እግዚኣብሔር እናተገልጸ ይነብር ኣሎ። እግዚአብሔር ኣምላኽ ምስጋና ይኹኖ። ንዓና እውን ብጸሎት ኣቡነ ኪሮስን ብኩሎም ቅዱሳንን ይምሓረና። ምሕረቱን ምስክላትና ትንበር ንዘለዓለም ዓለም አሜን። ሰላም ለከ ለኪሮስ ተሰአሙ ገጾ በከናፍር ወበዘባኑ ተጸነ እግዚአብሔር ከመ ትጻእ ነፍሱ ዘእንበለ ጻዕር ዳዊት ሃለየ በመሰንቆ ሃዋዝ መዝሙር ለጻድቅ ብእሲ ሞቱ ክቡር ይብል። ከምኡውን ኣባ ቡሰይ ጻድቅ ከምኡውን በዛ መዓልቲ እዚኣ በዓል ሰናይ ዝኽሪ ናይ ደብረ ኣባ መቃርስን ናይ ኩሉ ዓለምን ኮኸብ ገዳም ዝኾነ ቅዱስ ኪሮስ ቅዱስ ኣባ ቡሰይ ይቕረታ ቅዱስ ኣባ ቡሰይ ኣዕረፈ። ኣባ ቡሰይ ወይ ከዓ ቡሸይ ኣብ መበል 400 ክፍለ ዘመን ዝነበረ መላእኽቲ መሪሕነት ዝመነነ ናይ ቅዱስ ኣባ ዮሃንስ ሓፂር ዓርኪ ናይ ኣባ ባይሞን ደቂ መዝሙር ዝነበረ ኣባ ኣብ ሓፂር ግዜ ናይ ብዙሓት ኣቦ ዝኾነ ዓብይ ኣቦ እዩ። ድቃስ ስለ ዘይፈልጥ ኣብ 40 መዓልቲ ጥራሕ ምግቢ ዝጥዕም ናይ ጎይታና እግሪ ዝሓፀበ ንዳይ ዝተሸገረ መሲሉ ንፈጣሪኡ ዝሓዘለ ብስብከት ወንጌል ኣገልግሎት ዝተግሀ ብዙሓት ጻድቃን ብመንፈስ ቅዱስ ዝወለደ ዓብይ ፍቕሪ ኣቦ እዩ።
ናይ ፍቕሪ ኣቦ እዩ። ኣብ ዘመኑ ብዙሕ ተኣምር ሰርሐ ንቤተ ክርስቲያን ብንጽህናኡ ኣሓጐሳ። በዛ ዕለት ሓምለ 8 መዓልቲ ድማ ብሰላም ዓረፈ። ኣብ ግብፂ ውሽጢ ዝርከብ ገዳሙ ድማ ሕጂ እውን ቤተ ኣበው ተኣምራት ዘይፍለዮ ተፈታዊ ቦታን መካነ ሱባኤን እዩ። ንእግዚኣብሔር ኣምላኽና ምስጋና ይኹን። ንዓና እውን ብጸሎቱ ነዚ ጻድቅ ይምሓረና። በረከቱ እውን ምሳና ትንበር ኣሜን ዘለዓለም ዓለም ኣሜን። ኣርኬ ድማ ሰላም ለቦሰይ ዝኣፈድፈዶ ተጋድሎ እስከ በመንፈስ መጺኦ ቆስጠንጢኖስ ይቤሎ መንግስተ ምድር ወትፍግእቲ ዓለም ዘይመስሎ ሰበስ ኣእመርኩ እምገደፍኩ ኩሎ ክብረ መነኮሳት ከመዝ በሰማይ ዝሃሎ። ከምኡ እውን በዛ መዓልቲ እዚኣ ናይ ኣባ ቢማ፣ ኣባ በላኒ፣ ኣባ ሚሳኤል ሰማዕታት ኣቤሮንን ኣቶምን መዘከርታኦም እዩ። ንእግዚኣብሔር ምስጋና ይኹን። ንዓና እውን ብጸሎት እዞም ቅዱሳን ይምሓረና። ንእግዚኣብሔር ኣምላኽና ድማ ምስጋና ይኹን ኣሜን ንዘለዓለም ዓለም ኣሜን። በረከት ናይ ቅዱሳን ምስክላትና ይኹን ኣሜን። ከምኡ እውን ናይ ዕለት 9 ሓምለ ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እንኳን ናብ ጻድቅ አባ ህልያን ዓመታዊ ናይ ዕረፍቲ በዓል ብሰላም ኣብጽሐና አሜን። አባ ህልያን ገዳማዊ እዚ ጻድቅ ተወሊዱ ዝዓበየ ዓይነ ፀሓይ ኣብ እትበሃል ናይ ገዳም ናይ ግብፂ ክፍለ ሃገር ክኸውን እንከሎ ወለዱ ዲስጣን ካልሞና ይበሃሉ። ንሶም ንፉዓት ክርስቲያን ስለ ዝነበሩ ገና ኣብ ንእስነቱ ነዚ ኣጥቢቆም መሃርዎ። ቅዱስ ህልያን ጾሙን ጸሎትን ጥራሕ ዘይኮነ ብስጋዊ ሞያኡ እውን ዝተመስገነ ነበረ። ብድኻሙን ብርሃጹን ሰሪሑ ዝረኽቦ ሃብቲ ነበሮ። ብፍላይ ወርቅን ብሩርን እንዳሰርሐ ይመሓዳደር። ካብ ኣታዊኡ እውን ይቕረታ ንነዳያን ይህብ፣ ንዝተጸገሙ ይሕግዝ ነበረ። ከምዚ ብዝበለ ግብሪ ከሎ ሓንቲ መዓልቲ ፈተና መጾ። ሓንቲ ዓረባዊት ጓል መጽያ ናይ እዝኒ መጋየጺ ጉትሻ ምእንቲ ክሰርሓላ ተሓቶ እሞ ንሱ ድማ ብወርቂ ሰርሓላ። ነቲ ናይ እዝኒ ምስ ሃባ ግን ዋጋኡ ኣይህበካን በለቶ። ንሱ ድማ ዝሓፍተይ ስለምንታይ ዝደኸም ኩሉ ንምንታይ ዘይትኸፍልኒ እንተበላ ኣካላ ገሊጻ ጓልነተይ ክህበካ ኢላ ንዝሙት ሓተተቶ እሞ ድንግል ዝኾነ ህልያን ካብ ኣዘራርባኣን ካብ ግብራን ዝተለዓለ ብጣዕሚ ሰንበደ። ኣብ ቅድሚኣ ኣማዕቲቡ ገሲጽዋ ናብ ቤቱ ኸደ። ሙሉእ ለይቲ ክሓዝን ሓደረ። ክወግሕ ምስ ቀረበ ብልቡ ወሰነ። ነዛ ዓለም ድማ ክገድፋ ወሰነ። ብናይ ጉብዝና ጉልበቱ ደኺሙ ዘፍረዮ ሃብቱ ንብረቱ ቤቱ መሬቱ ወርቁ ኣይሕሰቦን። ንነዳያን ኩሎም ናይ ቤቱ ጸዊዑ ሙሉእ ንብረቱ ኣካፈሎም። ንስተረፈቶ ዝለበሳ ልብሲ ጥራሕ ነበረቶ እሞ ፈጺሙ ደስ እንዳበሎ ነታ ከተማ ገዲፍዋ ናብ በረኻ ተሰደደ። ልቦና ዝምርምር ጎይታ ክመርሖ ስለ ዝደለየ ድማ 3 ቅዱሳን ስውራን ሰደደሉ። 3ቲኦም ድማ ናይ ብርሃን ኣኽሊል ደፊኦም ናይ ብርሃን ካባ ላንቃ ለቢሶም ናይ ብርሃን ዘንጊ ሒዞም ተገለጽሉ። እንዳመርሑ ወሲዶም ብየማንን ብጸጋምን ማይ ኣብ ዝፈሰሉ ንዓይኒ ደስ ኣብ ዘብል ዱር ኣብጽሕዎ። ኣብቲ ኣከባቢ ሰብ ይኹን እንስሳታት ኣይነበሩን። 3ቲኦም ቅዱሳን ኣብቲ ቦታ ምስ በጽሑ ኣብ ልዕሊኣ ዕንቁ ዘለዋ ናይ ብርሃን ዘንጊ ሂቦሞ ናብ ፈጣሪ ንስገድ በልዎ። ሰጊዱ ቅንዕ እንተበለ ግን 3ቲኦም ኣብቲ ኣከባቢ ኣይነበሩን ስለ ዝተሰወሩ ኣባ ህልያን ካብቶም ቅዱሳኑ ብምፍላዩ ፈጺሙ ኣልቀሰ። ተጋድለኡ ግን ብጾምን ብጸሎትን ብስግደትን ኣበርትዐ። እዚ ቅዱስ ዝምገቦን ዝለብሶን ቆጽሊ ነበረ። ኣብ ናቱ ህይወት ለይቲ ዝበሃል ኣይነበረን። ምክንያቱ እታ ዘንጊ ክመሲ ከሎ ግሩም ዝኾነ ብርሃን ተውፅእ ነበረት። መንገዲ ክኸይድ ኣብ ዝደለየ ግዜ እውን ትመርሖ ጎደናኡ ትሕፅረሉ ነበረት። ከምዚ ብዝበለ ግብሪ ንበርካታ ዓመታት ካብ ሰብ ተፈልዩ ነበረ። ኣጋነንቲ ብዝተፈላለየ መንገዲ ፈተንዎ፣ ግን ኣይከኣልዎን። ዓቕሚ ምስ ሓፀሮም ናብ ከተማ ከይዶም ብናይ ሰብ ኣርኣያ ንሸፋቱ ነጊሮም ከቕትልዎ ፈተኑ። ነገር ግን ኣብ ቅድሚኦም እንዳረኣይዎ እቶም ሸፋቱ ክጓዓዙ እኳ እንተወዓሉ ክበጽሕዎ ኣይከኣሉን።
ምክንያቱ እግዚአብሔር ብኪነት ጥበቡ ነቲ መንገዲ የንውሓለው ነበረ። ድሕሪኡ ግን እቶም ሸፋቱ ብድኻምን ብስእነት ማይን ክውድኡ ቀረቡ። እዚ ጻድቕ ግን ወላ እኳ ክቐትልዎ እንተመፁ ሓዘንሎም። ነቲ ባሕሪ ብዘይ ወላ ሓንቲ እንዳረገጸ ናብኦም መጺኡ ካብቲ ዱር ፍረ አብሊዑ ንጹህ ማይ እውን አስትዩ አፋነዎም። ዕድመኡ እንዳዓበየ ምስ ከደ ሓንቲ መዓልቲ እቶም አቀዲሞም ዝተሰወሩ ሰለስተ ቅዱሳን እንደገና ተገለጹሎሞ ብደስታ ክዕልሉ ሓዲሮም ምስ ወክሐ አባ ህልያን ናብ ምብራቅ ሰጊዱ የዕረፈ። ሰለስቲኦም ቅዱሳን ድማ ስጋኡ ገኒዞም ኣብ በዓቱ ቀበርዎ። ዜና ህይወት እውን ጽሒፎም አቀመጡ እሞ እንደገና ተሰወሩ። ናይ ቅዱሳን አምላኽና ንዓና እውን ናይ አቦና በረከት ይልአኸልና። ካብዚ ጻድቕ እውን በረከት ይክፈለና አሜን። ሐምሌ 9 ዝኽበሩ ዓመታዊ ናይ ቅዱሳን በዓላት ድማ አባ ህልያን ገዳማዊ፣ ቅዱስ ቴዎዶሲዮስ ሰማዕት ዘሓምስቱ አህጉር፣ ቅዱስ ታውድሮስ ሰማዕት፣ ሰማዕታት ሉኪዮስና ዲግናኒዮስ ብንስሓ ናብ ክብሪ ዝበቕዑ ናይ ጾር ሓለቃታት ሓለፍቲ። ወርሓዊ በዓላት ድማ አባ ቦርሱማ ሶርያዊ ናይ ሶርያ መነኮሳት አቦ፣ አቡነ እስትንፋሰ ክርስቶስ ኢትዮጵያዊ፣ 318 ቅዱሳን ሊቃውንት ርቱዓን ሃይማኖት ዘንቅያ፣ ናይ ብሔረ ብፁዓን ጻድቃን አባ መልከ ጸዲቅ ዘሚዳ ኢትዮጵያዊ፣ ቅዱስ ዞሲማስ ጻድቅ ዓለመ ብፁዓን ዝረአየ አቦ። ጎይታ ኢየሱስ ድማ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣቦኻን ኣዴኻን ኣኽብር፣ ንብጻይካ ከም ነብስኻ ኣፍቅር በሎ። እቲ መንእሰይ ድማ እሰረፈኒ ደኣ እንተሎ እምበር ነዚ ኩሉስ ካብ ንእስነተይ ኣትሒዘ ሓልየዮ ኣለኹ በሎ። ጎይታ ኢየሱስ ከዓ እምበኣር ፍጹም ክትከውን እንተደሊኻስ ኪድ ዘለካ ሃብቲ ሸይጥካ ንድኻታት ሃብ፣ ካብ ሰማይ ድማ ሃብቲ ክትረክብ ኢኻ እሞ ንዓ ሰዓበኒ በሎ። ማቴዎስ ምዕራፍ 19 ፍቕዲ 18። በረከት ረድኤት ናይ ኩሎም ቅዱሳና ምስ ኩላትና ይኹን። ዝወደቐ ዝነጠበ ቃል ኮነ ዜማ ብኣፈ ቅዱሳን ትጉሃን መላእክቲ ተኣረመለይ አሜን ወአሜን ይበሉ ኩሎም መላእክቲ ሰማይ። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ ኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በድናቺ ወድንግል በሥጋቺ እመ እግዚአብሔር ጽባእ ሰላም ለኪ ቡሩክት አንቲ እምአንስት ወቡሩክ በረከትኪ ተፈሥሒ ፍሥሕት ኦ ማርያም ተጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲ አነ ምህረተ ኩሉ ዓለም ምህረተ ምድራቅ አይሳብ ፍቅር ወልድኪ ኢየሱስ ክርስቶስ ከመ ይስራኤልን ኃጣዊነ ተማኅፀነ በክዳንቺ አሜን። ካብ ፍቅሪ ቅዱሳን አይፍለየና አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።